እዙይ ድምጽ ራዲዮ ኤረናዩ ዕለታዊ ዜና ነው። ሃገራት ሕብረት ኤውሮጳ ዶባትን ካብ ዋሕዚ ስደተኛታት ንምግታእ ሓድሽ ሜላ ምቁጽጻር የተኣታትዋ ከም ዘለዋ ተገሊጹ። ኣገልግሎት ምቁጽጻር ዶባት ኤውሮጳ ፍሮንቴክስ ኣብ ዝተፈላለዩ ዶባት ሕብረት ናይ ስለያ ካሜራታት ክጥቀም ምዃኑ ፍሊጡ። ብመሰረት መደብ ፍሮንቴክስ እዚ መሳርሒታት ስለያ ዝኣከቡ ሓበሬታ ነንዝምልከተን ትካላት ምክልኻል ዶባት ክውሃብ ምዃኑ እዩ ዝሕበር ዘሎ። ተጣበቕቲ መሰል ስደተኛታት ፍሮንቴክስ ኣብ ልዕሊ ስደተኛታት ንዘውርዶ ዘሎ ምግሃስ መሰል ሓላፍነት ንዘይምውሳድ ዘውፅኦ መደብ እዩ ክብሉ ተቃውሞም ገሊጾም ኣለዉ። ምስ ሊብያ ዝነበረ ተመሳሳሊ ምልውዋጥ ሓበሬታ ስደተኛታት ገና ክልማያት ኤውሮጳ ከይበጽሑን ከለዉ ንሓልዋ ባሕሪ ሊብያ መጠንቅቕታ ብምትሕላፉ እቶም ዝተታሕዙ ስደተኛታት ኣደዳ ግፍዕን ስቓይን ኮይኖም እዮም። ብመሰረት ጽብጻብ ኣህጉራዊ ትካል ስደተኛታት ኣብ ዓመተ 2021 ጥራይ ልዕሊ 32,000 ስደተኛታት ናብ ሓልዋ ባሕሪ ሊብያ ብምርካቦም ኣብ ልዕሊኦም ቁጽሪ ዘይብሉ ግፍዕታት ከም ዝተፈጸሞም የመልክት። 1500 ካብዚኦም ትሕቲ ዕድመ ህጻናት እዮም። ነዚ ሓድሽ ናይ ስለያ መሳርሒ ብዝምልከት ተሓቲቱ ፍሮንቴክስ ኣብ ዝሃቦ ናይ ጽሑፍ ምላሽ እቲ ዝእከብ ሓበሬታ በዝሒ ስደተኛታት ንምክትታል ከምኡውን ገበነኛታት ናብ ሃገራት ኤውሮጳ ከይሰግሩ ንምቁጽጻር እዩ ካብ ምባል ሓሊፉ ዝርዝር መብሪ ይሃበን። ኣብ ልዕሊ ስደተኛታት ግፍዕታት ዘውርዱ ዘለዉ ኣባላት ሓልዋ ባሕሪ ሊብያ ናይ ስለያ ሓበሬታ ጥራይ ዘይኮነ ፈጣናት ጀላቡን ካልእ ናይ ባሕርያ መሳርሒታትን እውን ካብ ሃገራት ኤውሮጳ ሓገዝ ተዋሂቦም እዩ። ሱዳን ሩስያ ኣብ ልዕሊ ዩክሬን ተካይዶ ዘላ ወራር ትድግፍ እያ ተባሂሉ ዝወፅእ ሓበሬታ ሓቅነት የብሉን ክብል መንግስቲ እታ ሃገር ገሊጹ። ወግዓዊ ልሳን መንግስቲ ሱዳን ናብ ዝሃቦ መግለጺ ምኽትል ኣቦ ወንበር ወተሃደራዊ ቆንስል መሐመድ ሓምዳን ዳግሎ ኣብ ሩስያ ብዘካይዶ ዘሎ ዑደት ምስ ሩስያውያን ሰበስልጣን ተራኺቡ ድሕሪ ምዝራቡ ሩስያውያን ዶባቶም ክሕልዉ መሰል ኣለዎም ዳ ኢሉ እምበር ንወራር ኣይደገፈን ኢሉ። ሓያሎ ገበናት ከም ዝፈጸመ ዝኽሰስ መራሒ ምልሻ RSF ዳግሎ ምስ ሓይልታት ጸጥታ ኣልበሽር ኣብ ዝሰርሓሉ ዝነበረ እዋን ምስ ወተሃደራውያን ትካላት ሩስያ ጥቡቕ ምትሕብባር ከም ዝነበሮ እዩ ዝግለጽ። ኣብ ሩስያ ዝርከብ ኤምባሲ ሱዳን ብወገኑ ብዘውፅኦ መግለጺ ሕምቲ ዝሃቦ ቐል ንፖለቲካዊ ሃልኪ ተባሂሉ ብተቃወምቲ ሓይልታት ትሕስኡ ከም ዝጥምዘዝ ተገይሩ ክብል ናይ ኣሉታ ምላሽ ይብሎም። ማሕበረሰብ ሞያ ሱዳን መደረ ምኽትል ኣቦ ወንበር ወተሃደራዊ ቆንስል ንሱዳን ኮነ ንህዝቢ ሱዳን ኣይውክልን እዩ ብምባል ምስ መላእ ሕብረተሰብ ዓለም ኣብ ፍቕርን ሓድሕድ ምክብባርን ዝተመስረተ ዝምድና ዳ እምበር ንወረርቲ ምድጋፍ ንፖሊሲ ሱዳን ኣየንጸባረቕን ኢሉ። ሕቡራት መንግስታት ኣሜሪካ ኣብ ልዕሊ ገለ ሰበስልጣን ሶማል ማዕቀብ ኣንቢራ። ጸሓፊ ጉዳያት ኣሜሪካ አንቶኒ ብሊንከን ብዓርቢ 25 ለካቲት ኣብ ዝሃቦ ቓል ምርጫ ሶማል ሕጂ እውን ብምንውሑ ኣብታ ሃገር ዝፍጠር ዘይመረግጋእ ኣብ ልዕሊ ሓላፍነት ዝወስዱ ሰበስልጣን ጸቕጢ ንምፍጣር ዝዓለመ ናይ ምንቅስቓስ ማዕቀብ ምዃኑ ገሊጹ። ሓፈሻዊ ምርጫ ሶማል ንዕለት 25 ናይ ዝሒዝናዮ ዘለና ወርሒ ክዛዘም መደብ ወፂኡ እኳ እንተነበረ ሕጂ እውን ናብ ዕለት 15 መጋቢት እዩ ተሰጋጊሩ ዘሎ። ዛጊድ ተኻይዱ ብዘሎ ናይ ታሕተዋይ ባይቶ ምርጫ ካብ 275 ወናብር እቲ 179 ጥራዩ ኣብ ምርጫ ብዝተዓወቱ ሰባት ተታሒዙ ዘሎ። እዚ በብእዋኑ እናተናውሐ ዝኸይድ ዘሎ ምርጫ ሶማል ኣብ መንጎ ሰበስልጣን ፈደራላዊ መንግስትን መራሕቲ ቀቢላታትን ካብ 1991 ኣትሒዙ ዝጸንሐ ምትፍናን ዝያዳ ጓሃሪ ዝውስኽ ከይከውን እዩ ስጋት ፈጢሩ ዘሎ። ክቡራት ሰማዕትና ዜና ብዝተዛዚሙሎ እዙይ ድምጽ ራዲዮ ኤረናዩ